ሻምፒዮን ቅድድም ብሽክለታ ዞባ ማእከል 2013 ዝኾነት ኣስፔኮ ኣብ ዙር ሩዋንዳ ንምስታፍ ጽባሕ ናብ ኪጋሊ ክተምርሕ እያ። ንምሉእ ትሕዝትኡ ተስፋልደት መብራህቱ። እዛ ን7 ዓመታት ዘውዲ ቻምፒዮንነት ብምድፋኣ ክብረ ወሰን ጋንታት ቅድድም ብሽክለታ ዞባ ማእከል ዓቲራ ዘላ ክለብ ኣስፔኮ ብኣሰልጣኒ ሳምሶም ሰሎሞን እናተኣልየት ንተቐዳደምቲ ኣሮን ደብረጽዮን፣ ኣማኑኤል ገብረእግዚኣብሄር፣ መሓሪ ተስፋጽዮን፣ ብርሃነ መልኣከን ዮሃንስ ወልደሩፋኤልን ሓቒፋ እያ ኣብዚ ናይ ሎሚ ዓመት ዙር ሩዋንዳ ክትሳተፍ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ተመሳሳሊ ውድድር ንምስታፍ ብኣሰልጣኒ ዮናስ ዘካርያስ እናተኣልየት ንተቐዳደምቲ በረኸት የማነ፣ ሰሎሙን ሃብተ፣ ዳዊት ሃይለ፣ ሚልዮን ኣማኑኤልን ኤልያስ ኣፈወርቅን ሒዛ ቅድሚ ሒደት ሳምንታት ናብ ሩዋንዳ ከም ዘምርሐት ዝፍለጥ እዩ። ክለብ ኣስፔኮ ዓበይቲ ተቐዳደምታ ቻምፒዮን ኤርትራ 2013 ሜሮን ተሾመን መትከል ኢዮብን ኣብ ደቡብ ኣፍሪቃ ኣብ ልምምድ ብምጽማዶም በረኸት የማነን ሰሎሙን ሃብተን ድማ ምስ ሃገራዊት ጋንታ ቅድድም ብሽክለታ ኤርትራ ተሓቒፎም ብምህላዎም ነዞም ተቐዳደምቲ ክትከስሮም ተገዲዳ እያ። ይኹን እምበር ኣሰልጣኒ እታ ጋንታ ሳምሶም ሰሎሙን ሒዝዎም ዘሎ ተቐዳደምቲ ኣብ ወርሒ ታሕሳስ ንዝካየድ ቻምፒዮን ቅድድም ብሽክለታ ዞባ ማእከል 2014 ኢሎም ጽዑቕ ልምምዳት ከካይዱ ብምጽንሖም ኣብዚ ውድድር ዕዉታት ክኾኑ ከም ዝኽእሉ እዩ ዝሕብር። ክለብ ኣስፔኮ ሎሚ ዓመት ንሳልሳይ ግዜኣ እያ ኣብ ዙር ሩዋንዳ ትሳተፍ ዘላ። ኣብ 2012 ብደረጃ ጋንታ ተሸላሚት ነሓስ መዳልያ ክትከውን ከላ፣ ኣብ 2013 ድማ ብጋንታ ተሸላሚት ወርቂ መዳልያ ኮይና ነይራ። ብዘይካዚ ኣብዚ ውድድር ተቐዳዳማይ እታ ጋንታ መትከል ኢዮብ ኣንበሳ ዓቐብ ክኸውን ከሎ፣ ብግዜ ድማ ሳልሳይ ደረጃ ክሕዝ ክኢሉ ምንባሩ ኣይርሳዕን። ዙር ሩዋንዳ ብመለክዒ ዓለምለኻዊ ማሕበር ቅድድም ብሽክለታ ናይ 2.2 ደረጃ ዝወሃቦ እኳ እንተኾነ፣ ብሱታፈ ጋንታታትን ዝሽፍኖ ርሕቀትን ግን ምስ ቀዳሞት ሰለስተ ብሉጻት ዙራት ኣፍሪቃ እዩ ዝጽዋዕ። ሎሚ ዓመት እዚ ውድድር ካብቲ ቅድሚ ሕጂ ዝሽፍኖ ዝነበረ ናይ ኣስታት 805 ኪሎ ሜተር ርሕቀት ናብ 910 ኪሎ ሜተር ክብ ከም ዝበለን ኣውስትራልያውያንን ስዊዘርላንዳውያንን ጋንታታት እውን ስለ ዝተወሰኸኦ ሓያል ተወዳዳርነት ክረኣየሉ ልዑል ግምት ተዋሂብዎ ኣሎ። ኣብዚ ካብ 16 ክሳብ 23 ሕዳር ንሸውዓተ መድረኻት ዝቕጽል ዙር ሩዋንዳ ካብ ኤርትራ፣ ደቡብ ኣፍሪቃ፣ ኬንያ፣ ኢትዮጵያ፣ ኣልጄርያ፣ ጋቦን፣ ሞሮኮ፣ ካሜሩን፣ ኖቫ ኖርዲስክ፣ ሕቡራት መንግስታት ኣሜሪካ፣ ሆሳቪዮክ ፈረንሳ፣ ሉፕ ስፖርት ስዊዘርላንድ፣ ባይክ ኤድ ጀርመንን ስኮዲ ዳውንደር ናይ ኣውስትራልያን ብድምር 16 ጋንታት ክሳተፋ እየን። መበል 17 ዙር ሩዋንዳ ሰንበት 16 ሕዳር 3.5 ኪሎ ሜተር ርሕቀት ብዝሽፍን ናይ ግዜ ውድድር ክፍልም እዩ። ኣብ 2010 ኤርትራዊ ተቐዳዳማይ ዳንኤል ተኽለሃይማኖት ብውልቂ፣ ሃገራዊት ጋንታ ቅድድም ብሽክለታ ኤርትራ ድማ ብጋንታ ተሸለምቲ ወርቂ መዳልያ ኮይኖም ምንባሮም ዝፍለጥ እዩ።